سلام كبرات خطاتلت مدبنا كم يالهم نلوم دما كلنا تطقمنا زبلكوا مبل 14 كفال تمرتنا حيزلكم متي له برهم اكتتال كلميو جن ابز حلفه كفال استمهرنا تمرتي قرب كزاخركم ابز حلفه تمرتنا حافشاو ليلا مس ويندوسن ماك اوبريتنج سيستم نينا غيرنا نيرنا بزعبا ناي ويندوس كومون ناي ماك اوبريتنج سيستم تريت انتاي مسلو فولدر انتايو كمين تكملو Windows Explorer ويدما Finder انتاي ايو كمي كانت كمالو فايلاتنا كمي جرنا ندمسسو فايلات كمي جرنا نخفتو من نتكملو من settings ناي كمبيوترنا ابي يركب امودات دما كمبيوترنا كمي جرنا نطفا زبنينا تماهرنا نيرنا امنايلو متمرتنا دما كمبيوتر وي لابتوب ويدما تابلت امنغزالو اوان كنمي مغزانا كنفلطم زلنا نطبطات كنري ينا مونابت مدب اكبلكم Purchasing the right computer. عند كمبيوتر كنجز نكلنا كلمة مجزانا نزوم 4 نجارات ويدما زوم 4 درجاتات أبجمت يأتينا إنا هنجز زلنا. قدامي choose the computer type. نجمرتان تعينت كمبيوتر يخاطر لي تبلت على كاملتي. كالاي انت عينت operating system يعتقد كمبيوتر تدلي زلها. سالساي configuration نعتمدتي. رابعي دماني بخمي عقبا ويدما كابي انت جزاخا يحيش زولا 4 نطبطاتينا لو معلتي كنري اجي كمبيوتر كنبل كلنا ديسكتوب كتكون تخل لابتوب كتكون تخل ويدما تابلت كتكون تخل هاراي ستيب 1 choose the computer type مجمرتا قلمي كمبيوتر مغزانا انت عينت كمبيوترينا هنجز ندل زلنا كنفلت كنكل علينا مالتي تاخد غزا دلي حازلها لابتوب كتكون تخل تابلت كتكون تخل ديسكتوب كتكون تخل زين سلستينا ناتن بلجاتاتنا ناتن دخمت اللوان نسخا كسر حلا دلي حازلها نبرت نمنتاي طقميخا توعلا دلي حازلها كتفلت كتكل عليها مالتي عينيتي اخا خابلن سلسته نتسخا دلي حازلها سرح وي امام كتعمل كان كسر حال كان تخل كتفلت كتكل عليها كالي مزن سلسته نبرت زتقسنايان طقمتاتن غوداتن ويدما زلون بلجاتاتن صقماتن انتاي يخا كنفلط كنكل علينا مجمرتا بزعبا لابتوب نرى لابتوب إلنا نصوعا فوس زبلت بورتابل ويدما حيزنا هنقساس نخل كمبيوتر مالتي اجي كابوتا نابوتا كتنقساس نهدا كونكا كن ديسكتوب تجزء لابتوب تجزء تمراتي يخون مالتي هراي بلجاتات ناي لابتوب انتاي قداماي بورتابل ابورصا حيزنا وي بيدنا حيزنا خننقساس نخل مخوناي اب حدا بوتا ستيشنري ايكونتن كالاي it uses less electricity than a desktop مس ديسكتوب كمبيوتر كنودادرا خلنا وحد الكتريك تتقم مخوناي سالساي باتري سلازلوا ولا الكتريك ابزي تهلولو الساعات الباترينا كزينو زلو تشارج غيرنا كنتقم نخل مخانا دما كال توسخي بلج انا لابتوبي رابعي كاب تابلت كمبيوترات زحاشه فتنت اللوا حمشاي زتفلالي بورتس ويدماتهم برتات يلنا استمهرنايوم سلتونن كاب تابلت زحاشه بلجا اللوا سلازي كالوت بريفرالس الاجبنا نخنطقم تخلنا مالتي شارشاي بمولومتهم مسارحيتات ناتا اب حده كومباكت دم مالتي تا لابتوب ان نخفتاسي كم ناي ديسكتوب فحفح زبول يكون سكرين نبينو كيبورد نبينو ماوس نبينو سبيكر نبينو قال يكون زمص اب لابتوب كله اب حنت تطرني فاصله مص زون كالت بلجا اللوا مالتي شاوعي زتفلاليو نبرت مس لابتوب لاغينا خنطقم نخلنا ابنت كيبورد ناي لابتوبنا نحتوالاشو USB كيبورد لاغينا خنطقم نخلينا كال تاتش باد نحدا صلينا ماوس لاغينا كنطقم نخلينا مونيتور ناي لابتوبنا نحرنيسنا كال مونيتور لاغينا ابيز بلا خنطقم نخلينا مسبرينتر بملغاب مسكانر ويب كام وي سبيكرات بملغاب دما زتفلالي توسخت نبرت نالاغبنا كنسرحلا نخلينا مالتي زي بلجاتات زي اب تابلت هين رخوانينا
ሻምናይ it supports programs and apps specifically designed for desktops and laptops ለዴስክቶፕ ኮሙን ላፕቶፕ ተባሂሉ ዝተሰርሑ applications ያተጠቀም ማለት እዩ ታሻይ it can connect to a larger monitor ብለና ነው እንትቀመል ዘለና ስክሪን ናይ ላፕቶፕና እንደዳ ንስ ዝበለ ኮይኑ ምስ ቴሌቪዥን አላጊብና ዲና HDMI ኬብል ወይ ድማ ምስ ካልእ ሞኒተር ዕብይ ዝበለ አላጊብና ክንጥቀመላ ክንሰርሓላ ንኽእል ስለዝኾና ዘን ትሽዓተ ዝራእናን ተን ብልጫታት ናይ ላፕቶፕን ማለት እዩ ምስ ምውድዳር ምስ ታብለትን ምስ ዴስክቶፕን ሕራይ እንታይ አይ ፀገማት ወይ ድማ ጉዳታት ናይ ላፕቶፕ እንታይ ይመስሉ ድሕዳሪና ድማ ቀዳማይ ምስ ዴስክቶፕ ኮምፒውተር ከነወዳድረን ከለና ከም ዴስክቶፕ ኮምፒውተራት አዝየን ፈጣናት አይኮናን ላፕቶፕስ ማለት እዩ ትናታተን ፕሮሰሰር ስፒድ ዝሕል ዝበለ ወይ ከዓ ቁርብ ካብ ናይ ዴስክቶፕ ኮምፒውተራት ከነወዳድሮ ከለናሲ አዝዩ ሃይ ኢንተንሲቭ ዝኾነ አፕሊኬሽንስ ክንሰርሓልና አይክእላን ካልእ እዚ በኻላይ ደረጃ ነሪኦ ድማኒ ልክዕ ከም ናይ ዴስክቶፕ ኮምፒውተራት አዝዩ ብዙሕ ሜሞሪ ወይ ድማ ናይ ሃርድ ዲስክ ስፔስ ዘይክህልዎን ይኽእል እዩ ይብለና ኣሎ እዚ ሕጂ it depends ኣብታ ዓይነት ገዛ ላፕቶፕ ይምርኮስ ማለት እዩ ሳልሳይ it contains fewer ports than the desktop ምስ ዴስክቶፕ ከነወዳድራ ከለና ዝወሓደ በርታት ወይ ድማ ፖርትስ ያ ትውንን ማለት እዩ ንኣብነት ሓንቲ ዴስክቶፕ ኮምፒውተር ብድሕሪት ንሕሪኹማ ተን ገለገሊአን ዳርጋ 8 ገለ ዝኸውን USB ፖርት ክህልዎን ይኽእል እዩ ኣብ ላፕቶፕ ንሕርዳ ياريت ኣብ ላፕቶፕ ንሕዳር ኢና ግን ሰለስተ ወይ ክልተ ወይ ሓንቲ USB ፖርት ክፀንሓኩም ክእል እዩ ማለት እዩ ሕጂ ምስ ዴስክቶፕ ክንወዳድሮ ከለና ውሕድ ፖርትስ ያዘለዋ ማለት እዩ እዚ ከዓ ሓደ ካብ ፀገማት እዩ ራብዓይ it may support fewer external devices than desktop ማለት እዩ ራብዓይ ከዓኒ ከም ዝተወሰኽቲ peripheral devices ምስ ላፕቶፕና ላጊብና ክንጥቀመሎም ንኽእል መሳርሒታት ሲ ምስ ዴስክቶፕ ክንወዳድራ ከለና ውሕድ ክኸውን ይኽእል እዩ ኣብ ላፕቶፕ ብለና ኣሎ እዚ ከዓ ብኸመይ ላፕቶፕና ዘለዋ ፖርትስ ኣዝዩ ውሕድ ስለዝኾነ ገለገለ ፖርትስ እውን ዘይክህልዋ ስለዝኽእል ማለት እዩ ንኣብነት ኣብ ዴስክቶፕ ኮምፒውተር ናይ ጆይስቲክ ፖርት ክህሉ ይኽእል ይኸውን ኣብ ላፕቶፕና ግን ጆይስቲክ ኣላጊብና ንጥቀመሉ ንኽእል ፖርት ዘይክህሉ ይኽእል ማለት እዩ ሓምሻይ not as easy for a user to upgrade or repair as desktops ዴስክቶፕ ኮምፒውተራትና ኣብ ዝበላሸዋሉ ወይ ውሽጣዊ ኢንተርናል ኮምፖነንትን ምዝቃፀል ብቐሊሉ ክንቀይሮ ንኽእል ኢና ኣብ ላፕቶፕ ግን ክትቀይሮ ትኽእል ኢኻ ግን ምስ ዴስክቶፕ ኣወዳዲርና ቀሊል ክኸውን ኣይክእልን እቲ ስራሕ ማለት እዩ ቁርብ ክብድ ይብል ሻርሻይ may not be as portable as tablets ክንዲ ታብለት ምስ በዓል ታብለት ክንወዳድረን ከለና እትናታተን ሒዝና ናይ ምንቅስቓስ feature لك خند تن تابلت أزين فوكستين مالتي تن ديسكتوب زن لابتوب كمبيوتراتن قالين ميزانا مسناي تابلت كان ورا دروح لنا كبري بلان مالتي هجي اتس بورتابيليتي ها مس تابلت يفعل عليه نمبالي هراي قصيلنا نرين عينت كمبيوترات ما زن تابلت سين تابلت كا أزين فوكستي كاب لابتوب كمبيوترات زفوكسا حيزنان كابوتانا بوتانا نكساسن نخل بالتاتش سكرين بسرعة ناشتو كمبيوتراتين مالتي تكاب لابتوب كمبيوترنا كنرخبو زي ندلي بالجاتات ويدماني بنقلل زغونه سراحات مس المدلي تابلت كنتكم نخلينا بالجاتات ناي تابلت انتايو ندحدايلنا مس لابتوب كنوادر خلنا ازيا فوكاسن بقليلو كابوتانا بوتا خننقساسان خد مخناي قداماي بالجا تخالاي فوكساتاي مالتي ازيا فوكس نبرت سلازخونت 1 كيلوغرامات مزن ስለዚህ ምስ ላፕቶፕ ከነወዳድራ ከለና ቦርሳን ካለኻል ነገራት ነው ዳርጋ የለናኒ ሳልሳይ it uses less electricity than a desktop ሓንቲ ታብሌት ኮምፒውተርና ቻርጅ ምስ መላእናያ ንብዙሕ ሰዓታትን ክትጸንሕ ትኽእልያ ካላይ ነገር ካኒ ውሕድ ኤሌክትሪክሲቲ ትጥቀም ምዃናይ ራብዓይ እቲ ባተሪ ላይፍ ናታተን ምስ ናይ ላፕቶፕ ከነወዳድሮ ከለና ኣዝዩ ننوح عمتات كجلجلنا كتصنحن يخيل مالتي همشي مس تابلتنا كالوت وسختي كومبوننتس زلاغو يلون كلها كومباكت كوينا تسريحات مثلا من الوقت زين جلجل لو من نرين زلنا تابلت
ተወሳኺ ኪቦርድ ኣለዎን ንበይኑ ዝመጽእ ማለት እዩ ምስቲ ኪቦርድ ኣላጊምና ክንጥቀመለን ንኽእል ብዘይቲ ኪቦርድ ኻ በትናታትን ቨርቹዋል ኪቦርድ ጌርና ክንጥቀም ንኽእል ማለት እዩ ሕጂ ኩሉ እቲ ኮምፖነንት ነታ ታብለት ዘስርሓ ምስኣ ኮይኑ ኮምፓክት ተሰሪሓ ትመጽእ ማለት እዩ ሻርሻይ it can connect a removable keyboard ብለና ኣሎ ካልእ ብልጫ ናይ ታብለት ከዓኒ ተወሳኺ ኪቦርድ ከተላግብ ትኽእል እያ ብፍላይ ዘን ሳርፌስ ትበሃላ እንድሕር ሪኢኹመን ዘን ናይ ማይክሮሶፍት ዘፍርይዎን ዘሎ እቲ ናታተን ኪቦርድ ንበይኑ ከም ተወሳኺ ማለት እዩ ኣላጊብካ ክትጥቀም ይኽእላኻ እየን ሻውዓይ it use thousands of free and fee based apps ካልእ ኣብ ናይ ታብለት ንሪኦ ድማ ዝተፈላለዩ ንታብለት ተባሂሎም ዝስርሑ ብነፃ ክንረኽቦም እንኽእል ኣፕሊኬሽንስ ኣለዉ ገሊኦም ከዓ ገንዘብ ከፊልና ክንጥቀመሎም እንኽእል ኣፕስ ኣለዉ ማለት እዩ ሻምናይ ካብ ዴስክቶፕን ላፕቶፕን ኣዝዩ ዝቐለለ ኣጠቓቕማ ይውንና ማለት እዩ እቲ ናታተን ኢንተርፌስ ኣዝዩ ቀሊል እዩ ብቐሊሉ ከዓኒ ኢንተራክት ክንገብር ከዓ ይሕግዛና ታሽዓይ ተወሳኺ SD ካርድ ብምእታው እቲ ናታተን ዘለዎን ናይ ምዕቃብ ሓበሬታ ናይ ምዕቃብ ተኽእሎ ተወሳኺ ሜሞሪ ካርድ ብምእታው ድማኒ ክንውስኸሉ ወይ ድማ ከነዕብዮ ንኽእል ምዃንና ከዓ እዘን ዝረኣናያን 9 ብልጫታት ናይ ታብለት እየን ማለት እዩ ካልእ ፀገማት ናይ ታብለት እንታይ ኣለዎ እንድሕር ኢልና ቀዳማይ ኣዝየን ቁልጡፋት ኣይኮናን ምስ ዴስክቶፕን ምስ ላፕቶፕን ከነወዳድረን ከለና ካልኣይ እቲ ናታተን ሃርድዌር እቲ ናታተን ብኢድና ክንሪኦን ወይ ከዓ እቲ ውሽጣዊ መሳርሒታተን ብቐሊሉ ከተማሓይሾ ክትልውጦ ወይ ኣፕግሬድ ክትገብሮ ኣይትኽእልን ምዃንካ እዩ ማለት እዩ ሳልሳይ typically they do not support the same type of apps as desktop and laptops ብለና ንዴስክቶፕ ኮምፒውተር ወይ ድማ ንላፕቶፕ እንጥቀመሉ ሶፍትዌራት ኣብ ታብለትና ይሰርሕ ኣይኮነን ኣይሰርሕን እዩ ንታብለት ተባሂሉ ዝዳሎ ኣፕሊኬሽንስ ካሊኡ ንዴስክቶፕ ንላፕቶፕ ተባሂሉ ዝዳሎ ከዓ ንበይኑ እዩ ማለት እዩ ራብዓይ they have limited multitasking capability ራብዓይ ከዓ እንታይ ዝብለና ዘሎ at the same time ማለት ኣብ ሓደ እዋን ብዙሕ ስራሓት ክትዓምም ኣይትኽእልን ኢኻ ብታብለት ምናልባት ብዴስክቶፕ ብላፕቶፕ ግን ብዙሕ ስራሓት at the same time ክሰርሕ ትኽእል ኢኻ ሓምሻይ ብቐሊሉ ተነቀፍቲ እየን ማለት እዩ ንዝኾነ ሓደጋ ንዝኾነ ፀገም ካብ ቦታ ናብ ቦታ ንንቀሳቐሰን ከለዋ ወዲቐን ክስበራና ዘሎ ተኽእሎ ኣዝዩ ልዑል እዩ ማለት እዩ ሻድሻይ እቲ ናታተን ስክሪን ታች ስክሪን ምስ ምዃኑ ኪቦርድና ምስ መፀ ብዙሕ ንመፅሓፊ ዝኸውን ቦታ ዘይክረአየና ይኽእል እዩ ማለት እዩ ሕጂ እቲ ናታተን ታች ስክሪን ሲ ኣዝዩ ንእስ ዝበለ ስለ ዝኾነ እቲ ናታተን ስክሪን ከም ልብኻ ክትፅሕፍ ዋላ እውን ብዙሕ ኣማውንት ኦፍ ቴክስት ኣብ ታብለት ክትፅሕፍ ሲ ቁሩብ ከፀግም ይኽእል እዩ ዝብለና ዘሎ ተዘይኮይኑ ግን ኤክስተርናል ኪቦርድ ኣላጊብካ ግን ኣብ ትጥቀመሉ ሰዓት ምስ ታብለት ምስ ላፕቶፕ ምስ ዴስክቶፕ ብምውድዳር ከዓ እዚ ሓደ ካብቲ ፀገማተን እዩ ማለት እዩ ሻውዓይ ልክዕ ከም ላፕቶፕና ወይ ድማ ዴስክቶፕና ክንሪኦ ከለና ኣብ ጣውላ ጌርና ስለ ንሰርሓለን እቲ እዳውና ታይፕ ክገብር ከሎ ኣይትፅገምን ኢኻ ማለት እዩ ኣብቲ ጣውላ ዓሪፉ እዩ ኣብቲ ኪቦርድና ሒዝና ኢና ንፅሕፍ ኣብ ታብለት ግን እዳውካ ዝቕመጠሉ ወይ ድማኒ ዘዕርፈሉ ቦታ ስለዘየለ ክትፅሕፍ ከለኻ ኣዝኻ ትፅገም ስለዚ ዝድረኣናያ ገለገለ ፀገማት ናይ ታብለት እዩ ቀፂልና ንሪእና ዓይነት ኮምፒውተር ድማ ዴስክቶፕ እየን ማለት እዩ ዴስክቶፕ ኢልና ንፅዋዕ ኮምፒውተር ካብ ቦታ ናብ ቦታ ከነንቀሳቐሳ ዘይንኽእል ኣብ ሓደ ቦታ ምስ ገበርናያ ኣብኡ ኮይና ክንጥቀመላ እንኽእል ኮምፒውተር እያ ማለት እዩ ሕጂ ዘን ዴስክቶፕ ኮምፒውተራት መን እዮም እቶም ቀንዲ ተጠቀምቲ እንድሕር ኢልና እዞም ጌም ዝፃወቱ ንኣብነት ወይ ድማ ቪድዮ ኤዲት ዝገብሩ ኤዲተራት ዲዛይነርስ ብፍላይ ንዓታቶም ይጠቕሞም ከምኡውን ኣብ ገዛ ኣብ ቤት ፅሕፈታት እንጥቀመለን ዓይነት ኮምፒውተራት እዮም ብልጫታት ናይ ዴስክቶፕ ኮምፒውተር ክንርኢ ከለና ከዓኒ ቀዳማይ ኣዝየን ቁልጡፋት እየን ማለት እዩ ካብ ምስ ላፕቶፕን ምስ ታብለትን ከተወዳድሮ ከለኻ ሲ ዴስክቶፕ ክሰርሖ ትኽእል ስራሕ ኣዝዩ ይዓውተካ ወይ ድማ ቀልጢፉ ክስራሕ ይኽእል ማለት እዩ ካልኣይ እተን ዴስክቶፕ ኮምፒውተራትና ምስ ካልእ ስክሪናት ብምልጋብ ድማኒ ክንጥቀመለን እንኽእል ኢና ሳልሳይ it contains several different types of ports ብለና ኣሎ ዝተፈላለዩ ብዙሓት ፖርትን ስለትውንን ድማኒ
ሓደ ካብቲ ብልጫታታይ ማለት እዩ ዝተፈላለዩ ንብረት ኣላጊብና ምስታ ዴስክቶፕ ኮምፒውተርና ክንጥቀም ንኽእል ኢና رابعي أزيم بوزحات external device ወይ ድማ ዞም ተወሰኽቲ መሳርሒታት ኣላጊብና ምስ ዴስክቶፕ ኮምፒውተርና ክንጥቀም ንኽእል ኢና ንኣብነት ፕሪንተር ተወሳኺ ሞኒተር ማይክሮፎን ማውስ ኪቦርድ ስካነር ዌብካም ስፒከር ዝኣመሰሉ ኣዝዮም ብዙሓት ንብረት ኣት ሴም ታይም ኣላጊብካ ክሰርሕ ትኽእል ኢኻ ኣብ ከም በዓል ላፕቶፕ እንድሕዳር ኢና ግን እቲ ናታተን ፖርትስ ኣዝዩ ውሕድ ስለ ዝኾነ ብዙሕ ንብረት ከተላግብ ኣይትኽእልን ሓደ ንብረት ትጥቀመሉ ንዑ ውፂኻ ኸ ካልእ ንብረት እቲኻ ክትጥቀም ትኽእል ማለት እዩ ሓምሻይ ብዙሕ ሜሞሪ ሳፖርት ክገብራ ክእል እየን እቲ ናይ ምዕቃብ ወይ ድማ እቲ ናይ ሃርድ ድራይቭ ካፓሲቲ ናተን ከዓኒ ምስ ላፕቶፕ ከምኡውን ምስ ታብለት ከተወዳድሮ ከለኻ ዝሓሸን ዝዓበየን ክኸውን ይኽእል እዩ ይብለና ኣሎ እዚ ሕጂ ዲፐንድስ ኣብታት ገዛእ ኮምፒውተር ዝምርኮስ እዩ ማለት እዩ ንምንታይ ሜሞሪ ኢኻ ትሓቲ ዘለኻ ንምንታይ ሃርድ ዲስክ ኢኻ ትሓቲ ዘለኻ ይምርኮስ ማለት እዩ ኣብዚ ግን እንታይ ዝዛረበና ዘሎ ዴስክቶፕ ኮምፒውተር ሕጂ ኣዝዩ ተወሰኽቲ ስሎትስ ስለ ዘለወን ኣብኡ እናእተኻ ኣፕግሬድ ክትገብሮ ትኽእል ኢኻ ሞር ሜሞሪ ክትውስኸላ ትኽእል ኢኻ ከምኡውን ሞር ሃርድ ዲስክ ክትውስኸላ ትኽእል ኢኻ ሻርሻይ it supports programs and apps specifically designed for desktops and laptops ብለና ኣሎ ሻርሻይ ትጥቀመሉ application software ንዴስክቶፕ ተባሂሉ ወይ ንኮምፒውተር ተባሂሉ ዝተሰርሐ እዩ እዚ ከዓ ኣዝዩ ብዙሕ ፕሮግራማት ክንረክብ ንኽእል ኢና ማለት እዩ ብነፃ ኣሎ ብገንዘብ ዝግዛእኻ ኣሎ ሻውዓይ ብቐሊሉ ከተዕርየንን ከተመሓይሸንን ክትጥቀመለን ትኽእል ምዃንካ ከዓ ሓደ ካብቲ ብልጫታት ናይ ዴስክቶፕ ኮምፒውተር ካልእ ፀገማት ናይ ዴስክቶፕ ኮምፒውተር ክንርኢ ከለና ቀዳማይ እቲ ምስኣተን ዝመፅእ መሳርሒታት ኩሉ ፋሕፋሕ ኢሉ ስለ ዝመፅእ ብዙሓት ኤክስተርናል ዝኾኑ ዲቫይስ እናላገብካ ኢኻ ተቆማነታ ክስታይካ ማለት እዩ ነታ ዴስክቶፕ ኮምፒውተር ካ ንኣብነት ስፒከር እንድሕዳር ኢና ሕጂ ኣብ ላፕቶፕ ስፒከር ኣብ ውሽጣ ኢምበድድ ኮይኑ እዩ ዝመፅእ ኣብ ዴስክቶፕ ክትርኢ ከለኻ ግን ኤክስተርናል ስፒከር ኢኻ መብዛሕትኡ ግዜ ትጠልብ ገለገለን ኢንተርናል እውን ይገብሩለን እንዲኦም ግን ዝበዝሓ ግን ኤክስተርናል ስፒከር ኢኻ ትጥቀም ማለት እዩ ወይ ድማ እቲ ምስአን ዝመፅእ ስፒከር ኣዝዩ ትሑት ክኸውን ካልኣይ ብዋጋ ክንሪአን ከለና ዴስክቶፕ ኮምፒውተራት ዝኸበራ እየን ማለት እዩ ካብ ላፕቶፕ ኮምፒውተራት ዋላ እውን ካብ ታብለት ኣዝየን ዝኸበራ እየን ሳልሳይ ንታብለት ወይ ድማ ንሞባይል ዲቫይስ ተባሂሎም ዝተሰርሑ ኦፕሬቲንግ ሲስተምስ ኣብ ዴስክቶፕ ኮምፒውተርና ክንጥቀመሎም ኣይንኽእል ኢና ወይ ድማ ኣፕሊኬሽንስ ክንጥቀመሎም ኣይንኽእልን ምዃንና ከዓ እዚ ከዓ እቶም ሰለስተ ፀገማት ናይ ዴስክቶፕ ኮምፒውተር እዩ ማለት እዩ ሕራይ እምበር ሕጂ ካብዘን ዝረኣናየን ሰለስተ ንብረት ነቲ ኩሉ ብልጫታትን ጉድኣታትን ኣብ ግምት የእቲኻ ሓንቲ ኮምፒውተር ክትመርፅ ክትክእል ኣለካ ማለት እዩ ንስኻ ተምሃራይ እንድሕር ደኣ ኮንካ ዓይነይቲ እያ ተገድሰካ ትፈልጥ ኣለካ ንጌም ክትፃወት እንድሕር ደሊኻ ዓይነይቲ እያ ውፅኢታዊት ንጌም ክትፈልጥ ክትክእል ኣለካ ማለት እዩ نو أنا استبدأ بطريقة دسحفلها خمون إنترنت رأي براوز كجبر اللامبر كهلا نجرأي تكمل نيت بنحكي خون كخاني أي نيتي أعتقد سكا خب سلستين مجمر تاب ستيب 1 كجبر زلكا خب سلستين كتمرس كتكلال لك مالتي نتس خاطر اللي زلخا سرح نعو تبقى أي نيتي يلكا كتفلت كتكل عليك مالتي بتحريو قصيلكا انت غاتجبر اب ستيب 2 ها تشوز ذا اوبريتنج سيستم اوبريتنج سيستم تماهرنا هنا بزحلفه فيديوهاتنا سلازي انا اوبريتنج سيستم تتقم كمبيوتر يخاطر لزلخ زغاخ تفلت كتقل عليك مالتي اوبريتنج سيستم كله سرحات اب كمبيوترنا زوهادن زمحدرن كفلي مخانو رينا نيرنا زيوم بزحات عينات اوبريتنج سيستمز كم فريدما تماهرنا هنا كافتم كاندي تدارينا مايكروسوفت كامباني زفري ويندوز بال اوبريتنج سيستم كم زلو ناي لينكس اوبريتنج سيستم كم زلو ناي ماك او اس اوبريتنج سيستم كم زلو ناي موبايلاتنا زتقمال اوبريتنج سيستم كان بينو مخانو ابز حلف فيديوهاتنا ماهرنا هنا مالتي حجي كافتو ازرانا يا كله انا اوبريتنج سيستم من عخا دسما معك خاخت فلت كتقلالك مالتي حجي قلقليم ابليكيشنز اب تابلت بسرعه طراي اب كمبيوترنا ايسرحنا اب ندهر كوينو اب موبايل ويا اب تابلت راي يسرح اب كمبيوتر كذا يسرحالو تو اب كمبيوترنا يسرحو خاني اب تابلت دي يسرحو خونو مالتي اجي بكمبيوتر تقمالو زنبرك ابليكيشن ساغن كتغزا دلي هازلها تابلت خو
تا ابلكيشن قاعد تكمل تدل تخون جيب تابلت نهدا زي يسرح خوينا قدنا بكم ساعه حجي كتوسن لك مالتي يعني تا ابلكيشن قاعد تكمل هذا اللي هذا لها اب تسرح له بلاتفورم ويد ما بسرح له ديفايس يخاخ تجزز لك مالتي بزياتهم examples ناي operating system مالتي ديسكتوب كمبيوترنا وي لابتوب عم تكملوا ناي ويندوز operating system له بزحت عينت ويندوز 7 ويندوز 8 ويندوز 8.1 كتكم تخل ويندوز 10 كتكم تخل بحجمون داي متص حبيبنا عمرينا ديسكتوب كتكم كلها كمون ناي OS X له فلاي ابل نحدا خوينا وي ماكنتوش ندير خوينا OS X operating system هاتكم بزحت عينت كا flavors وي كا versions كلهم قالنا يونيكس تبعه operating system አለው ናይ ሊናክስ تبعه operating system አለው አብዙን ብዙሓት አለው ሊናክስ ሜንት ኮን ኡቡንቱ ደቢያን ፌዶራ ዝተፈላልዩ አለው ካለ በጉግል ካምፓኒ ዝፈራ ኮምፒውተራት ካለው ኦንላይን ኔርና ክሮምቡክ ሰንጋ ተቀማሉ ክሮም ኦኤስ ካዝ በኋላለው እንጂሳ ዝተፈላልዩ ዛብ ግምተቶ ማለት ነው አነስ ታብሌት ሄድገዝ እንደህዳት ብልኮን ካኻኒ እንታይ አይነት operating system ይሃጥቀም ወይ ናይ ጉግል አንድሮይድ ኦፕሬቲንግ ሲስተም ተጠቀምክ ትኮን ትኸልያ iOS ናይ አፕል ተጠቀምክ ትኮን ትኸልያ አይፓድ እንደዳት ገዛልካ ሆንካ ኮሞን ናይ ማይክሮሶፍት ዳ ታብሌት ገዛልካ ሆንካ ከም በዓል ሰርፌስ ካ ናይ ዊንዶውስ ፎን ተባይሉ ዝዳሎ ኦፕሬቲንግ ሲስተም ካ አሎ ማለት እዩ ጂሳት ካ ፎልቶ ክንከል ኣለና ዚያቶም ዞም ክንዛረብሎም ጻናህና ቶም ኦፕሬቲንግ ሲስተምስ ማለት እዩ ጃብዚ نلابتوب نديسكتوب نتبايلهم بسرعه زيهم operating system زياتهم اب تابلت كغزي عند عريل كخاني زوم ثلاثه عينات operating system አለውክስ አለሙ ማለት ነው እጂ ክትመርጽ አለካ አይነ የoperating system ና ሀድ ሰማ ማካ ወይ ተፈቶ ክትመርጽ አለካ አራይም ባር ቀጽልና አብ ሳሳይ ደረጃ ድማኒ choose configuration options ብለናል ማለት ነው ኣብዚ ሕጂ እንታይ ና ኢንክሉድ ንገብር ዝተፈላልይ ሓደ ዓቐን ናይቲ ሞኒተርና ሳይዝ ኦፍ ዘ ዲስፕሌይ ብለናል ካለ ክንምታይ ካፓሲቲ ናይ ራም ኣለዋ ወይ ሜሞሪ ቱንን ታ ኮምፒውተር ቲያ ክንምታይ ዓቐን ናይ ስቶሬጅ ኣለዋ ቅልጣፈ ናይ ፕሮሰሰር ናይ ታ ኮምፒውተርና እዚታ ኩሉ ድማኒ ክትፍትሽ ክትገላለካ ማለት እዩ እንጂ ተቀዳማይ ክትሰርሖ ዘለካ እቲ ናትካ ስክሪን ወይ ድማ እቲ ናትካ ዲስፕሌይ كنمتاي زعقوني خادلي خازل خا كتفلت كتقلالك اذا مارن زلنا كلن نبرتات لابتوب تكون تخل ديسكتوب تكون تخل تابلت نناتو عقان استفلالي عقان ناي ديسبلاي ويدما ناي مونيتور سكرين يزلون مالت لابتوب ندحدارينا كاب 10 حرس او 10 شعات انش بتصح تابلت ندحرينا كاب شعات انش كساب 10 انش زبصحا سكرين زلون تابلتين زلوا اب ديسكتوب ندحدارينا دماني كاب 13 انش كساب كيت 30 انش زبصح ديسبلاي صنحا كيخلي مالتي كالو نتناتنا ديسبلاي تاتش كلو ندلن نحدا خوينا خاني ناي تاتش سكرين سابورت زغبرا لابتوب يمصالوا جي كماتن ون كتغز نحدا دليها اسون اب ግምት ከተተወክን አለካ مالتي ቀጽልና ንሪኦ ናይ ኮንፊግሬሽን ካኒ ሜሞሪ ማለት ስለዚ እቲ ብዝሒ ናይ ሜሞሪ ኣብ ኮምፒውተርና ዘሎ ወይ ድማ ተዓቐን ናይ ሜሞሪ ኣብ ኮምፒውተርና ክልተ ነገር ይዝውስነልና ተቀዳማይ እንታይ ዓይነት ፕሮግራምን እንታይ ዓይነት ኣፕሊኬሽንስ ኣብታ ኮምፒውተርና ራን ክገብሩ ከም ዝኽእሉ ዲተርማይን ትገብሪ ተኻላይካ ክንምንታይ ብዝሒ ናይ ፕሮግራምስ ወይ ድማ ኣፕሊኬሽንስ at the same time ማለት እዩ the same time simultaneously ክንጥቀም ንኽእልካ ዝውስነልና እቲ ራሚ ማለት እዩ هذا ብዙሕ ራም ናይታ ተገዛዘልሃ ንብረት ውሕድ ኮይኑ እሞ 10 ዝሆን ወይ 5 ዝሆን ኣብ ፕሮግራምስ ንሕዳ ወሊሃ ታ ኮምፒውተር ካንታ ያትኮን ስታክ ትኮን ማለት እዩ እዚ ታዝ ውስነልካ ሞር ሜሞሪ ክልወካ ከሎ ዝሓሸ ብዙሕ ዕማማት ክትዓምላ ትኽእል ኢኻ ታ ንብረትካ ስለዚ ኩሉ ግዜ እትጥቀመሉ ደሊኻ ዘለኻ ኣፕሊኬሽን ንኣብነት ስኻ ሲቪል ኢንጂነር ትኸውን እሞ ኣውቶካድ ክትጥቀም ትደሊ ሕጂ ኩሉ ግዜ ኣብ ኢንተርኔት ኣትኻ እንታይ ክትገብር ትኽእል ኢኻ ናይ ትጥቀመሉ ደሊኻ ዘለኻ ኣውቶካድ ናቱ ሲስተም ሪኳየርመንትስ ይግለጽ እንጂ ታ ኣውቶካድ ሲ ኣብ ክንምንታይ ዓቐን ናይ ሜሞሪ ዘለዋ ኮምፒውተር ከም ዝሰርሕ ይነግሩኻ ማለት እዩ ስለዚ ታትገዛ ኮምፒውተር
ወይ ክንዱ ዓቐን ዘለዋ ወይ ድማ ካብኡ ዝበዝሐ ዓቐን ዘለዋ ጌርካ ክትገዛእ ክትክእል ኣለካ ማለት እዩ እዚ ስታት ክንሓስበሉ ክንክእል ኣለና እቲ ዝሓሸ ብዙሕ ሜሞሪ ዘለዋ ኮምፒውተር እንተገዛና ዝሓሸ ንኣብነት እስኻ በቲ ክሰርሓሉ ደሊኻ ዘላ ሶፍትዌር 6GB RAM ዘለዋ እንድሕዳት ተገድሰካ ኮይና 8 ጂጋባይት RAM ዘለዋ እንተገዛኻ ዝሓሸ ምክንያቱ ኣብ ቀጻሊ ካልእ ፕሮግራምስ ተወሳኺ ክትፅዕነላ ስለትኽእል ተወሳኺ ሜሞሪ ዘለዋ ተመረፅካ ዝበለፀ ማለት እዩ ቀፂልና ንሪኦ እቲ ሰነዳት ንዕቅበሉ ሃርድ ዲስክ ኢልና ንፅውዖ ናይ ስቶሬጅ ካፓሲቲ ናታ እንታይ ዓይነት ስቶሬጅ ዘለዋ ኢኻ ትመርፅ ክትፈልጥ ክትክእል ኣለካ ማለት እዩ ሕጂ እዚ ስቶሬጅ ካፓሲቲ ንምንታይ ዝሕግዘና እቲ ኣብ ኮምፒውተርካ ተቐምጦ ዳታ ሙዚቃ ክኾን ይኽእል ፋይላት ዶክመንትታት ቪድዮታት ስእልታት እዚታት ኩሉ ዝሕዞ ቦታ ኣለዎ ማለት እዩ ሕጂ እዚታት ክስንዶ ከለኻ ኣብቲ ናትካ ሃርድ ዲስክ ወይ ድማ ናትካ ስቶሬጅ ኣብዩ ዝቕመጥ ተኻላይ ንሪኦ ድማኒ እንታይ ዓይነት ሜዳ ኢኻ ትጥቀም ሃርድ ዲስክ ዲኻ ትጥቀም እዚ ሕጂ እቲ ኖርማል ሃርድ ድራይቭ ኢና ንፅውዖ ኣሎ تخالي خاني solid state drive كاز بحالالو فلاش دمسل كوينو تا هارد ديسك نايتا كمبيوتر ناسي كم فلاش دمسل عينت معناتي اذا حجي ازيو قلطوفي بحجينا مع بلا زخيل زلو تكنولوجي انت تا كمبيوتر كا بمولو تناتا بروسيسنج باور كتقاملو اندحدا كوينا تناتا هارد ديسك SSD انت هنا يمرص معناتي تخونه SSD كن بكاباسيتي ناتو ازيو وحد ترابعي ኣብ ግምት ነቶ ኮምፒውተር ክንገዝእ ከለና ኻኒ ፕሮሰሰር ስፒድ ማለት እዩ ፕሮሰሰር ዳርጋቲ የእምሮ ወይ ድማ ሓንጎል ናይታ ኮምፒውተር እንዲና ነርና እሱ ድማኒ ቅልጣፊ እዩ ቅልጣፊ ኣብ ውሽጢ ሰከንድ ሲ ክንምንታይ ኢንስትራክሽንስ ሚሊየንስ ክንምንታይ ሚሊየን ኢንስትራክሽንስ ፕሮሰስ ክገብር ይኽእል ከመስርሕ ይኽእል እዚ ኣዝዩ ዝውስነናይ ማለት እዩ ሕጂ መብዛሕትኦም ኮር i7 ኢንተል ኮር i5 ገዚኤ Intel Core i3 كنزي قلطافه زلوا 2.16 GHz 3 GHz قلطافه زلوا كمبيوتر ገለና በለ ብዙሕ ብራንድ ሳለው ማለት እዩ ዝተፈላለዩ ሞዴልስ ናይት ፕሮሰሰር ነናቱ ፕሮሰሰር ስፒድ አለው ማለት እዩ አጂ እስኻ ከመሉ ደሊ ሓዘለኻ ሶፍትዌር አፕሊኬሽን ካን ኣብ ኢንተርኔት አክሰስ ሰርች ምስገበርካ ይነግሩኻ እንታይ ዓይነት ሲስተም ወይ እንታይ ዓይነት ኮምፒውተር ይሓትት ናነት አውቶካድ እንዳዳ ተቀማላ ካታ አውቶካድ ክንምታይ ፕሮሰሲንግ ስፒድ ዘለዋ ኮምፒውተር ተጠቀምካ ይሓይሽሎም ይነግሩኻ ማለት እዩ እጂ እዚ ኻኒ ኣብ ግምት ከተእትዎ ክትክእል ኣለካ ታትገዛ ንብረት ክንዱ ዓቐን ወይ ድማ ካብኡ ዝሓሸ ቅልጣፈ ዘለዎ ናይ ፕሮሰሰር ክትገዝእ ይምረጽ رابعين مودات ኣብ ግምት ከነእትዎ ዘለና ድማኒ እታ ንገዛ ንብረት ካበይ ተገዛና ይሓይሽ ካብ መሸጢ ድኳናት ካብ ፊዚካል ስቶርስ ተገዛና ይሓይሽ ወይ ድማ ካብ ኦንላይን ሪቴይለርስ ካብ ሸርሻሮ እንተገዛና ይሓይሽ ዝን ባዕሉ ነናቱ ብልጫታት ኣለዎ እጂ ካብ ፊዚካል ስቶር ካብ ድኳናት ክትገዛ እንከለኻ ሓደ ጋራንቲ ክህልወካ ይኽእል ማለት እዩ ታንብረቱን ገዚኻ ወሲድከያ ሪኢኻ ኣብ ገዛ ግን ዝኾነ ኣበራት እንድሕዳ ረኺብካላ ንኽትመልሳ ሓደ ብልጫ ክህልወካ ይኽእል ማለት እዩ ድሕዳ ካብ ሸርሻሮ ገዚኻ ግን ምናልባት ምስ ትጸልኣ ወይ ገለ ንኽትመልሳ ዘሎ ተኽእሎታት ቁሩብ ክትጸብብ ይኽእል እዩ ካልእ ተወሰኽቲ ዝኾኑ ናይ ጋራንቲ ወይ ድማ ናይ ውሕስነት መስራሓት ውን ዘይክህሉ ይኽእሉ እዮም ማለት እዩ ስለዚ ካበይ ናይ ትገዛእኻኒ ወሳኒ እዩ ሕራይን ባር ኣብ ናይ ሎሚ ትምህርትና ብዛዕባ ኮምፒውተር ታብለት ወይ ድማ ላፕቶፕ ክንገዝእ ምስ እንደሊ ኣቐዲምና ክንፈልጦም ዘለና መምዘኒ ቅጥዕታት በ4 ደረጃታት ፈላሊና ሪና ከምኡውን ናይ ነፍሲ ወከፍ ንብረት ብልጫታቱን ጉድለታቱን ውን ብዝርዝር ተማሂርና ስለዚ እምበኣር ተስፋ ገብር ኮምፒውተር ኣብ ትገዝኡሉ እዋን ነዘን ዝተማሃርናየን ነገራት ኣብ ግምት ብምእታው ክትዕድጉ ከምኡውን እዛ ቪድዮ ጠቂማትኩም እንተረኣ ኮይና ላይክ ምግባር ኣይትሕመቑ ሼር ግበሩዋ ንኻልኦት ውን ክትጠቕሞም ዘለኩም ሕቶ ይኹን ሪቶ ኣብ ኮመንት ጻሕፉና ስለዝተኸታተልኩምና ኣዚና ነመስግን ዝቕፅል ትምህርትና ታሪክ ምዕባለ ኢንተርኔት ዝብል ክኸውን ኣብ ቀጻሊ ይራኽበና